ጥበብን ምድረ ኣጋዝያን ትግራይ ኣብ ማህደር ታሪክ ዓለም መሰረት ወዲ ሰብ መበቀል ጥበብን ክእለትን ኮይና ብድሙቕ ቀለም ንረኽባ ብፍላይ ድማ ኣብ ዘመን ታሪክ ኣክሱማውያን ትግራይ ማእኸል ፖለቲካዊ ፍልስፍና ማእኸል ቁጠባ ዓለም ማእኸል ሃይማኖትን ጥበብን ከም ዝነበረት ድርሳናትና ታሪክ ይሕብሩ ካብቲ ዘመን እቲ እናተወራረሰ እናዓበየ ዝመጸ ኣሰር ኣክሱማውያን ካብ ግዘ ናብ ግዘ እኳ እናሃሰሰ እንተመጸ ኣሰሩ ግን ኣይሓደገን ትግራይ መፍለቂት ስነ ሓሳብን መፍለቂት ምሁራት ስነ ሓሳብን ካብ ምዃና ዝተለዓለ ኣብ ታሪክ ዘመንና ንዓለምና ዓብዪ ታሪክ ዘጽሓፉ ሰብቅያ ዘፍረየት በዓልቲ ጸጋዕ ዕድመ እያ ካብ ሕሉፍ ዘመን ክሳብ እዚ ዘመን ድማ ብዙሓት ሊቃት ኣፍርያ እያ ንሎሚ ድማ ሓደ ካብቶም ትግራይ ዘፍረየቶም ኣብ ታሪክ ዓብዪ ምሁራዊ ግደ ዘለዎም ምሁር ታሪክ ዶክተር ኣድሃና ሃይለ ናይ ሎሚ ወግዕና ጌርናዮም ኣለና ዶክተር ኣድሃና ሃይለ ኣብ 1943 ዓመተ ምህረት ኣብ ደቡባዊ ዞባ ትግራይ ወረዳ ራያ ዓዘቦ ፍሉይ ሽሙ ጋርሳ ተወሊዱ ካብ ንእስነቱ ጀሚሩ ንፍልጠትን ምርምርን ዝነበሮ ፍቕሪ ናብቲ ዝለዓለ ናይ ምሁርነት ብርኪ ዘብጽሖ ኮይኑ ኣብ ዩኒቨርሲቲ ኣዲስ ኣበባ ንነዊሕ ዓመታት ብመምህርነት ተመራማሪ ታሪክን ብምግልጋል ንብዙሓት ምሁራት ዘፍረየ ዓብዪ ዓንዲ ፍልጠት እዩ ነይሩ ኣብ ታሪክ ትግራይ ሰብቅያን ሰብግደን ብዙሓት እዮም ግን ድማ ነቶም ሰብግደ ቀልቢ ሂብና ታሪኮምን ንስርሖምን ሰኒድና ናብ ወለዶ ኣብ ምስጋር ብዙሕ ኣይኮነን እዚ ምድላው ድማ ነቲ ጸገም ከም መፍትሒ ኢልና ተወኪስና ኣለና እቲ ንታሪክ ዝተፈጥረ ታሪክ ዝተወልዐ ንታሪክ ዝሓለፈ ጀግና ታሪክ ንባዕሉ ታሪክ ዝሰርሑ ሰባት ይመርጽ እዩ ዶክተር ኣድሃና ሃይለ ኣድሃና ድማ ሓደ ካብቶም ታሪክ ባዕሉ ዝመረጾም ንታሪክ ትግራይን ኢትዮጵያን ድማ ብሓድሽ መነጽር ዝሰኣሉ ዓብዪ ምሁር እዩ ዶክተር ኣድሃና ዓርሱ መምህር ዓርሱ መጽሓፍ ታሪክ ዓርሱ ቤት ትምህርቲ ዓርሱ ስነ ምግባር ዓርሱ መትከል ጽንዓት ነይሩ ዶክተር ኣድሃና ካብ ክልል ጀሚሩ ክሳብ ፌደራል ኣብ ዝተፈላለዩ ናይ ስራሕ ሓላፍነት ቦታታት ብቕንዕናን ብትግሃትን ኣገልጊሉ እዩ ኣብ ትግራይ ካብ መጀመርታ ሰዓታት ጀሚሩ ሓላፊ ቢሮ ትምህርቲ ክልል ትግራይ ብምዃን ስርዓተ ትምህርቲ ትግራይ ኣብ ምሕንጻጽን ምስፍሕፋሕን መሪሕ ተራ ተጻዊቱ ኣብ ፌደራል ድማ ቅድሚ ናብ ፓርላማ ኢትዮጵያ ምእታው ሚኒስተር ዴኤታ ትምህርቲ ወይ ድማ ምክትል ሚኒስተር ብምዃን ንሃገራዊ ፖሊሲ ኢትዮጵያ ንምምሕያሽን ላዕለዎት ትካላት ትምህርቲ ንምጥያሽን ዓብዪ ኣበርክቶ ገይሩ ድሕሪ እዚ ድማ ንነዊሕ ዓመታት ኣባል ቤት ምኽሪ ተወከልቲ ህዝቢ ብምዃን ህዝባዊ ውግንንኡ ብብቕዓት ተዋፅኡ እዩ በማህበረሰብ በህዝቦች መካከል የዛባ ግንኙነትን ለማስተካከል ብለን የምናሰማራው ኮሚሽን ይህን ተልዕኮ ይዞ የሚሄደው ለዚህ ወንጀለኞቹን የመለየት አድርገን ደርበን በምንሄድበት ጊዜ ምንድነው ሊሆን የሚችለው ውጤቱ? ዓዲግራት ኣክሱም ራያ ኣብ ምጥያሽን ካብ ኣናእሽተይን ኮሌጃት ናብ ዓበይቲ ማእኸላት ምርምርን ከዓብያ ኣብ ምግባርን ዓብዪ ግደ ኣለዎ እቲ ንሱ ዝዘርኦ ናይ ፍልጠት ዘርኢ ሎሚ ንኣሽሓት መናእሰይ ብርሃን ኮይኑ ኣሎ ፍልስፍና ኢን ኣውት ኢን መምህርነት ከም ተልእኾ ብዝብል ዝፍለጥ ዶክተር ኣድሃናት ትምህርቲ ካብ መጽሓፍ ጥራይ ዘይኮነስ ካብ ልምምድ ወይ ድማ ፕራክቲስ ክመጽእ ከም ዘለዎ ይኣምን ነይሩ ኣብ መላእ ሃገር ሕፅረት መምሃራን ኣብ ዘጋጥመሉ እዋን ንተምሃሮ ዲፕሎማ 1 ዓመት ተማሂሮም 1 ዓመት ኣብ ገጠር ከይዶም ህዝቦም እናገልገሉ ተመክሮ ወሲዶም ድሓር ተመሊሶም ትምህርቶም ዝውድእሉ ፍልስፍና ወይ ድማ ኢን ኣውት ኢን ዝቐረጸ እዩ እዚ ድማ ሓደ ሰብ ካብቲ ዝለዓለ ናይ ምሁርነት ደረጃ ወሪዱ ምስ ድንኩልን ሓረስታይን ተሓዊሱ ክሰርሕ ከም ዘለዎ ዘርኢ ናይ ትሕትናን ውፊነትን ትምህርቲ እዩ ዶክተር ኣድሃና ካብ መትከሉ ዘይንቕነቕ ጽኑዕ ጀግና ኣብ ፖለቲካዊ ኮነ ኣብ ሞያዊ ዘተታት ዶክተር ኣድሃና ንፋስ ናብ ዝነፈሶ ዘይነፍስ ብመትከልን ብኣሰራርሓን ብስነ ምግባርን ስራሕ ዝሙግት ክኢላ እዩ ነይሩ እሞ ናይ ሓደ ወገን ጥራሕ ሰሚዕና ከመይ ክንፈርድ ብምባል ፍትሓዊ ሚዛን ዝሓትት ሓቂ ኣብ ዝሃለወት ተሃሉ ንዓኣ ንምግላጽ ዘይፈርሕ ተባዕ ምሁር ነይሩ ስራሕ ዋላን 24 ሰዓታት ክስራሕ ከም ዘለዎ ዝኣምን ብምዃኑ ድማ
ዝለዓለ ሚኒስትራዊ ስልጣንን ኣማኻሪ ትምህርቲ ቀዳማይ ሚኒስተር ኮይኑ ከሎ ንብዙሓት መናእሰይ ፍልጠቱ ንምሕላፍ የምህር ከም ዝነበረ መሓዙቱ ይገልጹ። ኣብ ነዋሕቲ መገሻታት ጸኒሑ ክምለስ ከሎ ቅድሚ ናብ ገዝኡ ምእታዉ ናብ ስርሑ ምስ ሻንጡ ይኣቱ ከም ዝነበረን ፍቕሪ ስራሕ ከም ዝነበሮን መሳርሕቱ ይምስክሩ። ዶክተር ኣድሃና መንነት ትግራይ ምስ ስልጣን ኣክሱም ቋንቋ ትግርኛን ዘለዎ ዘይበታተኽ ምትእስሳር ብምርምርን ዘረጋገጸ ዓብዪ ወካሊ ታሪኽ ኣብቲ ዝኸበደ እዋን ኪናት ትግራይ እውን ከይተረፈ ካብ መትከሉ ፈንተት ከይበለ ምስ ህዝቡ ኣብ ማእኸል ከም ጸላኢነት ዝፈረጅዎ ኮይኑ ሞያዊን ሞራላውን ድጋፍ ብምሃብ ንህዝቡ ዝተበጀወ በሊሕ ምሁር ትግራዋይ እዩ። እዞም ሎሚ እንሪኦም ዘለና ህቡባት ከየንቲ ትግራይ ዘፍረየ ኮሌጅ ኪነ ጥበብን ኪነ ጥበባት ባዕሉ ትግራይ ብምጥያሽን ብምስፋሕፋሕን ንጥበብ ትግራይ ዓብዪ ብርሃን ኮይኑ ኣገልጊሉ እዩ። ኣብ ቦርድ ማሕበር ልምዓት ትግራይን ማሕበር ባህሊ ትግራይን ብቮለንተሪ ብምግልጋል ንልምዓት ባህልን ትግራይ ዘይሃስስ ኣሰር ኣቐሚጡ እዩ። ካብ ታሪክ ዶክተር ኣድሃና እንምሃሮ ሞያዊ ብስለት ዝለዓለ ደረጃ ትምህርቲ እንተበጻሕካ እውን ንታሕቲ ወሪድካ ማሕበረሰብካ ምሕጋዝ ከም ዘለካ፣ ጽንዓት ኣብ ዘይፍትሓዊ ኩነታት ሓቂ ሒዝካ በይንኻ እውን እንተኾንካ ንጽናዕ ከም ዝከኣል፣ ፍቕሪ ዓዲ ንመናእሰይ ብፍሉይ ፍቕሪ ዝርኢ ከይሰልቸየ ዕድላት ዝህብ ጀግንነት ብቓላት ጥራይ ዘይኮነስ ብስራሕ ብምጥያሽ ትካላት ብምሕንጻጽ ፖሊስታትን ብምልዋጥ ህይወት ድኻታትን ከም ዝግለጽ ዘምሃረ ንትግራይ ጥራይ ዘይኮነስ ንኢትዮጵያ ዘኹርዕ ንመላእ ኣፍሪቃ ድማ ኣብነት ዝኸውን ምሁር እዩ። ሎሚ ብኣካል ይፈለየና እምበር እቶም ንሱ ዘጣየሾም 41 ዩኒቨርሲቲታት እቶም ዘምሃሮም ኣሽሓት ምሁራት ንዘለኣለም ህያው ታሪኹ ኮይኖም ክነብሩ እዮም።